انتايا ابزيا كابزيا حج زبل ززاربن صنه ندحريت تزاربو ازي كبيت زربايو انتاي زبل زلو مجمريا بمولو ناب قرن افريقيا زلنا حزبي مراحتناتنا زبلو زلو بزعبا زكونتات لعل طنقا خنغبرلو لنا يزبل زلو سلازي وغن ኤርትራ وغن مقاله كمون نسوجي كل غزي كندقا علنا نسو نتون ፖለቲከኛት አውጪው ናቱ ፖለቲካዊ ኩነታቱን ከሳልት ይዘልይ ስለዚህ ተረዲያ ይዝሩ ያነ أنا حاليون إيرتراين سلت فتقول لي كم يود مسلو قال له أبزي جوال الكوز على أنا معاتي بلني صبوا جبره نسرب حلو إحنا ربحنا لنا نسرب حلو السرب حاجة يرزق أسرق إن أنا أبزي وانزي تعمل نادي ولا أنا أنا زتكم يتزارب زلو زي أبوشت زلو جاء أجندة هذا يكون زي قد سنة حجز قبر زلو لما لسه تارسي نتوم حدا جزء كي ترداكم زي مسلوكم إن نجر زلنا وهنا كل نجرنا أخم ترى زرداكم كوين نسمعكم علينا كلنا نرينا تكون تردانا بحفشة تمليسنا خنريا خلنا انتاي زبل زل مسيلكم ابزي زوبازي كبيت كنات كما تخليو بس عجز قصلو زلو كناتات ابي احمد دما مزبزحات حيلتات اب حدغኛ ደረጃ በጽሑ ከም ዘሎ እታ ቀንድ ዝብላ ድማ ብኸመይ ፍሬሚንግ ብኸመይ ዝቆርጾ ዘሎ ናብ ኢትዮጵያ ናብ ኤርትራ ገጽ ዝገብረ ኩናት ናይ ህላዊ ሕቶ ኤግዚስተንሻል ሕቶ ከም ዝኾነ ስለዚ እቲ ናይ ኩናት ድሌትናቱ ወይ ውን ፈኸራናቱ ኣብ ዝለዓለ ጥርዝ ደይብሎ ናብ ተጋሩ ዝገብሮ ናይ ህላዊ ሕቶ ምዃኑ ንባሕር ሸጥዮም ገለ ዝብል ስለዚ እዞም ሓይለታት ሱ ውግእ ኣውጅሎም ዘሎ ወቅዒ ወላውን ኣብን ተገዲፍዎ እንታይ ከጋጥም ከም ዝኽእል ጅስምዕዎ ካብዚ ንኔው ዛዕባ ኩናት ይዛ significant mobilization of force on the Eritrean side, on the Tigrayan side, and also on other rebel side. Putting back the sword is not going to be an easy for these forces because now their calculation is even if he backs down now, not because he doesn't want to materialize his threat, it is because he is not ready. Tomorrow he will be more prepared, he's going to hit us. So therefore, let's go after him before he gets fully prepared. And also... Exactly. እዚ ኣብ ዝዕዜና ተዛሪብና ኣብዚ እቲ ናይ ኩናት ቋንቋ ነጋሪት ናቱን ሓምሓም ናቱን ኮበሮ ናቱን ኣመና ኣብዚሑ ስለ ዝሓረሞ ወላውን ሕጂ እቲ ናቱ ጉራዴ ናቱ ኣውፂኡ ስዒሉ ይፍክር ስለ ዘሎ ጉራዴ ድማ ካቦቱን ተውፂኻዮ እንተዘይን ኩናት ደይትልቅም ካላ ቦቱ ክምለስ ከሉ ቫሊ ናቱ ይጎድል እዩ ስለዚ እቶም ጸላእት ናቱ ወይ ውን እቶም ኩናት ኣውጅሎም ዘሎ ኤርትራ ዲካሎት ሓይልታት ወላውን ኩናት ተዘይ ኣውጅሎም ኣብዚ ዋን እዚ ኩናት ስለዘይደልየ ዘይኮነ ሬዲ ዓቕሙ ስለዝነዓቐ ጥራዩ ስለዚ ንሳቶም እቲ ኩነታት ግዜ ንኽሽምጥ ዕድል ክቦ ከይክእሉ ክልዮም ይዝብል ዘሎ ኣብዛ ቻነል ድማ ብዙሕ ግዜ ናኹም ዛረብ ፀኒሕና ኣብይ ኣሕመድ ንኩናት ድልውነት ኣለዎ ድዩ የብሉን ነዚ ኣንሱ ዝብላ ዘሎ ፅቡቅ ጌር ክምልሰላ እንድዩ ዋላ ኩናት እንተዘይደለየ እሳቶም ክገድፍዎ ይኮኑን ኢሉ ኣቢ እውን ነዚኣ ፈሊጥዎ ኣሎ ሓውዲ ነው ከም ዝፈለጣ ለንቀነ ዝወፁ ዘሎ ሓበሬታ ንሓቅነቱ ቀሲልና ፕሩፍ ክንገብሮ ንኽእል ኢና ንስማዕ ግን አህመድ ወደ ኤርትራ አማላጅ መላካቸው ተገለጸም። በመልጃነት የተላከው ደግሞ የኬንያ መንግስት መሆኑ ታውቋል። መልጃው የቀረበላቸው የኤርትራው ፕሬዝዳንት መተማመኛ ፈልጋለው የሚል ምላሽ መስጠታቸው ተሰምቷል። ጠቅላይ ሚኒስትር አብይ ወደ ኬንያው ፕሬዝዳንት ዊሊያም ሩቶ ደውለው መልጃ የጠየቁት ከሁለት ሳምንት በፊት ነው የሚሉት የዲፕሎማቲክ ምንጮች ዋና ጉዳያቸው ደግሞ ኢሳያስ አፈወርቂ ስለመሆናቸው ገልጸዋል። እኔ ለጦርነት አልተዘጋጀሁም፣ እርሱም ዝግጅቱን ማቆም አለበት፣ ሊወጋኝ እየተዘጋጀ ስለመሆኑ አውቃለሁ፣ በእኔ በኩል ግን የመዋጋት ፍላጎት የለኝም ብለው ለፕሬዝዳንት ዊሊያም ሩቶ ተናግረዋል የሚሉት የዲፕሎማቲክ ምንጮች ጠቅላይ ሚኒስትር አብይ አህመድ የኬንያ መንግስት በጉዳዩ ላይ ጣልቃ እንዲገባ ጥያቄ ስለማቅረባቸው ማክለዋል። ይህንን ተከትሎም ባለፈው ሳምንት የኬንያ ብሔራዊ መረጃና ደህንነት አገልግሎት ኃላፊ የሆኑት ኑረዲን ሀጂም ወደ አስመራ ተጉዘው ከፕሬዝዳንቱና ከሌሎች የኤርትራ ባለስልጣናት ጋር ተገናኝተው መወያየታቸውን አረጋግጠዋል። ሚኒስትር እንታይም ዝብል ዘሎ ኣብዚ አብይ አሕመድ ናብ ኤርትራ ዘበገሶ ኩናት እቲ ሓዊ ቀልጢፉ ከቃፅሎ ከም ዝኽእል ተረዲይዎ ኣሎ። ኤርትራ ንኩናት ሬዲ ከም ዝኾነትን ክትሃርመንን ክትብንቁረንን ከም ትኽእል ድማ ተረዲይዎ ስለ ዘሎ ንዊልያም ሩቶ ስተረኒ በጃኻ ነዚ ኩነታት ዝተጠዋብለለይ ዝብል ልመና ጀሚሩ ከም ዘሎን ናይ ኬንያ ድማ ነቲ ኩነታት ናቱ ንምሕጋዝ ተበግሶታት ይወስዱ ከም ዘለዎ እዮም ዝነግር ዘሎ። ስለዚ እዚ ሪፖርት እዚ ንሓቅነቱ ንገለን ንግዜ ንገጥፎ በንሪዮ ዘለና ኩነታት ግን አብይ አሕመድ ከምኡ ክገብር ኣይክእል ኢላ ብፍጹም ክንግምት ኣይንኽእል ኢና ብፍጹም። እዚ ሰብ እዚ
تنبركيغو يغرا خبل زخل مخاني جن اتكيدو زلو منقدي بيغرا كسر زلو زخل دي يكون يفلتني بوغن إيرترا بريزنت سياس ببزح نجار كم زقلت انت بديل كا يغرز بل ويونز حدك سبع يكون نزبا ስለዚህ አብይ አህመድ ድማ ብዙሕ ርሕቀት ይኸይዱ ዘሎ we will see ከመይ ገይሩ ተነገር ከይዲዩ እጅንታይ ዝብል ዘሎ has while Abiy reportedly told the President Ruto he has no intent ምስ ኤርትራ ዋጋ ድሌት ከም ዘይብል ሓሳዊ ድሌት ኣለካ ዓቕሚ ከዘይብልካ Eritrean President has responded by demanding a concrete guarantee of non-aggression ስለዚህ ናይ ኤርትራ ፕሬዚደንት ሃገር ኤርትራ እንታይ ኢሉ መሊሱ እዮም ዝብሉ ዘለው ملو guarantee ويون وحسنت كبالو كينات كجبر كم زيكل President Sias reportedly stated that Eritrea is only preparing for defense because Abiy previously threatened war. Certainly, crucially, Eritrean officials warned that any attack on the Tigray region would be viewed as a direct attack on Eritrea. Meanwhile, signaling a shift in alliance, Addis Ababa is now hosting Eritrean opposition. So, again, this is a drama on comes the أبي أحمد أبي إرترا أبدي سابا تقامتنا إرترا سرعة كنكيرنا يلوم عب عويلهم تجارب زلوا ينقد علوم activists ناتو دما promoting قبروا مالهم سلزي إذا propaganda كونغل حسود كونغل but it doesn't matter نجارات كم زيهم زكايدو ناي أبي أكايدا دما confuse ناقبره نقوليو convince كقبر نقوليو confuse كقبر كم قبري زفتن زلوا إيش أو تازجن أب على إرترا زلوا politicianات بزح تدمع على زخل كم زي كونه فلتيو جينا نوح زخد الله نتوشت أو كنتات نمتحن كون مهدام أبي إرترا خمس جيد كيروز قبل هذا نبرة أبي إرترا كم كينات ترى عيسى لزلوا إرترا خجبر كوسات زخل سقوم تدمع نوعو زل على حدا جايو نب جوارنا ملس نزيا قدايزيا سبوق يرجلي سوالو. The strain right now is like dry grassland. Any small match can fire it. The level of mobilization, the level of militarization of rhetoric, as well as ground forces, is quite significant. So we should be very careful not to buy into what the diplomats and some of the talking heads say. So there is the risk of war is extremely high, but there is still chance with a proper and timely intervention with regional as well as international players with a significant leverage they have to guarantee that there will be no future wars for those who are threatened. What will be the consequence? انتهي زبل زلو بتدرجانا وتحضراوي مدلاواتن كمدما بوغن أديس أبابا زور زلو زوت زلو ججف زغنا كوينات قانقان ناي ورار قانقان ناي شجر صاوعيتن أتي كنتات حجي لله لك زنقصة سحري يزمس زلو زنقصة سحري أبغرات تلو نشتي كربيت ولا تبيلكا بملوخ كاس الله خليه معناته تدالو وصل زخنة سلازة كنتات أزينو كوينات أبستقرار ربك كنتات الله ولا وان قبل على زي كونه بناقشتو جيجاب تحت بستفزمه كوينات كجمر كم زخل يزنا غرزلو إرترا نتكونتاتي تداليا نزخون يخون دلونات كم زلوا يزنا غر حفشا جن أبي أحمد كوين وزلو هذا كنا من قدي خير له كابتم عبيت حيلتات leverage زلهم تعطوا قبرو زغلو سلوا زلهم حيلتات سبمت توصيلهم قلت أتو قبلو محلو أتو مبالغ نجزياو ده يكونه مفتاح كوك خلاله معناته أتي زعبي يسقم نجزيو تطوع بالكاد حرز من اللي زي كونه حوار مفتاح كركبت خلاله زبل ما تنبهين عن رجالنا بس كم زنا تبعله خلو مستي consequence كيس جرا خلو إرترا أبزك نياتزي ملسي بعلانتي سدقا قامي كاب سرعتنا بالتقدنا بمنقد فوري منستر ومن كالند متزلو بروباغندا بقمتي تيخا بتدقاقامي زقبر زلو إرترا double speak and duplicity of Potemkin party officials again in full glaring display again كل تعينات قوام قيام ستكمل بتحدى نكوينات قادو خمس قولوا بحيلق قبروا خمس قولوا بتخيل ما سلام عمان جدي دبلوماسيا عمان جدي كمان ما نقول طبعا شركتنا كمان نقدي زت عملنا في دقة بحر يقولوا بتحيل بحر يقولوا زجراج وحسابات يزلهم ስለዚህ ኣብዚ ቀረባ ዝራኔት ፎሬን ሚኒስተር ዝፈተኖ ብዙሕ ግዜ ዘሰልቸወና ኩነታት ማለት እዩ to hoodwink with diplomatic community Ethiopia's 2-year-long reckless war agenda and incessant saber-rattling for sovereign access to the sea in self-defense language ስለዚህ ኩልቲ ንኽልተ ዓመት ባሕሪ ወሪሮም ንኽወስዱ ኩሉ ዓይነት መናውራን ተሃዲዶን ክገብርዎ ፀንሑ ብምንታይ ክሸፍነ ፈቲኑ
ነፍስና ኩናት ይመጽና ስለዘሎ ነፍስና ክንከላኸል ኢልና ኤርትራ ፖለቲካናት ናይ ያአቱና አሎ በኻል መንገዲ ጽልዋ ውሽጥና ይገብሩሎ ሉላውነትና ዝትንክፍ ነገራት ይገብሩሎ ብዙሕ ነገራት ድራማታት ገይሩ ነፍሶም ከከላኸሉ ከም ዝኽእሉ ገይሮም ንኩናት ክኸዱ ዝደልዩ ከም ዘለዎ ዝገልጽ ዘረባ ተዛሪቢ ዝባል ዘሎ on the but Khalid delivered in English, a senior general in the Ethiopian army pleads in Amharic to the various internal armed movements to give the NDF Thailand na hada general amsi alkum nere ንሱ በዚህ በሰላማዊ መንገዲ ወይም ሽግር ይመጽና ዘሎ ስለዘሎ ገለ ክንገብር እንደለና ነፍስና ንከላኸልና ስጉምት ክንወስድ ብል በትድማ ጀነራላቱ ንፋኖ ይኹን ንሸነ ይኹን ህው ሓጥ ተጠበሉ ብሳሁን ኩና እንደለና አብ ኩናት ይጽበየና ስለዘሎ ናብኢና እንዳለ ዘለና ኢሉ ኣብ ኤርትራ ወር ከም ዝኽእል በእንግሊዝ ጽሒፍ አቤክስ ፖስት ገራ ያለው ከትኩም ሼር ግበርዋ ያቱ የማነ ደማ ተመሊሱ እትሽጣራ ናቶም ኤክስፖዝ ይገብራሎ and this is in the typical of the warmongering agenda that PP senior political and military officials have been እዚ በተዓደ ናይ ሰላምን ዲፕሎማሲን በተኻልማ ንዓብ ኩናት ድሌታቶም ንኸስሙሩ ይፍትኑ ከም ዘለዎ ዝገልጽ ሓበሬታ ዓረብ ሪብና ዘሎ ኩነታት ኢና በላይ ዝገልጽ ዘሎ ቀጥልና ካቡ ኣብዚውን ሁሉ ክንሰምዕ ኣለና ሓቅነት ኣሎ ማለት ኣይኮነን ግን let's listen to ሓደ ካብቲ ዝብልዎ ዘለው ኣብዚውን አርቲክል ጽሒፎም ኣለው ብዙሕ አርቲክል ብዛዕባና ጽሓፍ ዘሎ ኣብዚ ኸ እንታይ ዝብል ኣምጽኦም ኣለው ጉዳይ ናይ ኣፍደገ ባሕሪ ናይ how to respond to ነቲ ኤርትራ ትገብሮ ዘላ ብኸመይ ክምለስ ይኽእል እዚ ድማ እንታይም ዝብሉ ዘለው ኢትዮጵያ ሲ ሰፊሕ ዝኾነ ናይ ብጽሑፍ ያ ትቃለ ዘላ ብዙሕ አርቲክል እዮም ጽሑፍ ዘለው እቲ ዕላማ ድማ ሓደ ነቲ ማሕበረሰብ ዓለም ክጸልዉ ነቲ ፖሊሲ ደረጃ ብዓለም ዘሎ ደረጃ ንኽጸልዉ بخالي دما ني اي كتصلو بزح صحفات يوم صحف زلو نافده بحر زملكت ايرترا مس ايران تراخبالادو غلدو كل عينت شفت مالتي سلازي ايرترا's conduct Asmara is accused of hostile actions supporting armed groups inside Ethiopia cultivating alliances with Tigrayan actors opposed to Addis Ababa سلازي منغسي ايرترا ብዙሕ ነገር ይገብር ከም ዘሎ ኢትዮጵያ ኣብ መፍረራስ ኢትዮጵያ ከውድቁሉስ ደልዩ ሓይልታት ይዕጥቃሎ ምስ ናይ ትግራይ አዲስ አበባ ስርዓት ክይሩስ ደልዩ ይሰርሓሎ ዝብል ዘረባ እዩ ብግምጣሉ አዲስ አበባ ናብ ቀይ ባሕሪ ኣብ ደገ ባሕሪ ንኽትረክብ ናይ ህላዊ ሕቶያ ትብል ኣላ ይብልለው እጂ regional context fragile post-conflict recovery in the northern Ethiopia ongoing war in Sudan Nile dispute with Egypt Somalia's instability and Somaliland's contested status أربعة نقطات من إثيوبيا زتحاز يافت ريجن زلص أجن. لذي مجمريا إثيوبيا أبتغرب زجبرة توكينات أبام حرب تجبر زلا زي رجوعنا تفسمين إثيوبيا تفتير له. أب السودان كينات كهذا إثيوبيا دما إدناتا لرجع بقى تنتهي تقلص سفلتي. أب نايل مسجبس زجبر زلوا مشررة نريالنا كبرما Somalia's instability أب Somalia زلوا شجر دما من كذا بقى تنتهي بلنا إذا لو مابون. ومن ما تقبله Eritrea's regime is described as confrontational, shaped by its governance style and history of regional hostility. ስለዚህ መንግስቲ ኤርትራ ድማ ኣብቲ ዞባ ሰላም ርቃትን ከምዚ ይህሉ ዝገብር ስርዓት ከም ዝኾነ ቡይ ዝፍለጥ እዮም ዝብሉ ዘሎ ስለዚህ እንታይ እዮም ዝብሉ ዘሎ effective conflict prevention requires facilitating negotiations among ኤርትራ ኢትዮጵያን ዝርርብ ክካየድ ኣለዎ እንታይ ኢልካ ኢኻ ተዘራርቦም ኤርትራ so ኤርትራ እንታይ እዮም ክብልዎም ዘሎ ናይ ብሓቂ ኣዘገርም እዩ ቀፂሎም ንኤርትራ ንፀገም ንምግባር ብዙሕ ነገር እዩ ዝስራሕ ዘሎ ንኤርትራ ብሕማቅ ከም ትጥቃስ ንምግባር ብዙሕ ፈተነታት እዮም ዝገብሩ ዘለዉ ሰቶም ማለት እዩ ነዚ ኸኣ ብዝተኻለና መንገዲ ኤክስፖዝ ምግባር ናይ ኩልና ስራሕ እዩ እቲ ዘለዎም ፀገም እቲ ኩነታት ናቶም እቲ ሽግር ናቶም ካብ ባዕሎም ዝበገስ ምዃኑ ፅቡቅ ጌርና ፈሊጥና ኣለና ሽግርካ ክንትፈትሕ ግን መሊስካ ናብ ኤርትራ ክጠውየ ምፍታን ንመለስ ናብ ጀዋር It will be the kind of war, the kind of damage and the kind of destruction we have not seen. We have been in war for the last 70, 80 years. The Eritrean war, the internal Ethiopian war. This will be the war of all wars. One, because it will be an Ethiopian internal war. When the army leaves Oromia and Amhara, these areas that are already maybe 60-70% outside the government control, the rebels are waiting, they will materialize on this. There is no question. OLA has moved much of its forces from the western, southern frontiers with 150 kilometers of Addis. Much of its forces is now saturated in that area. I believe they are waiting for opportune moment. The Fano forces have been growing in strength.
when ANDF leaves for the war, I think the Ethiopia's domestic situation, internal situation, as far as the civil war is concerned, will be, worsened. It will be exacerbated. እንታይ ዝብል ዘሎ ብሕፅር ዝበለ እዚ ኩናት ሕጂ ክኸፈት ዝኽእል ዝሓለፈ 80 ዓመት ኢትዮጵያ ኩናት ናይ ኤርትራ ነይሩ ድሕሪኡ ከምዚ ነይሩ ብዙሕ ኩናት ሪና ኣለና ኢሉ እዚ ሕጂ ከጋጥም ዝኽእል ኩናት ግን ሪና ዘይንፈልጥ ይኸውን ምክንያቱ ሰራዊት ናይ ኢትዮጵያ ናብ ኤርትራ ገፁ ወራር ክገብር ኢሉ እንተተበጊሱ እንታይ ከጋጥም ምዃኑ ንፈልጥ ኢና ኣብ ኣምሓራ ዘሎ ፋኖ ክንዲ ምንታይ ሓይሉ ከም ዘሎ ክንዲ ምንታይ ቦታ ሒዙሎ ክንዲ ምንታይ ደረጃ በፂሕሎ ኣብ ኦሮምያ ዘሎ ሸኔ ካብ ግዜ ናብ ግዜ እናሓየለ ይኸይድ ከም ዘሎን ብዙሕ ቦታታት ተቆፃፂሩ ኣሎ ኣብ ትግራይ ዘሎ ሓይል ኣሎ ስለዚ ኢትዮጵያ ኣብ ዝገደደ ዓዘቕቲ ክትኣቱ ምዃና ነዚ ውሽጣዊ ኩነታት ጠጠው ከይበልካ ወይ ገለ ከይገበርካ ናብ ዓብ ኩናት ናብ ኤርትራ ገፅካ ምኻድ ማለት ንኢትዮጵያ ከም ሃገር ንኽትቅፅል ዘለዋ ተኽእሎ እውን ምቕታል እዩ ዝብል ስለዚ ኣብይ ኣሕመድ ስለምንታይ ኩናት ይደልሉ ኣይርዳእንን እዩ ዝብለን ምክንያቱ ብዘይ ኩናት ሃገር ኣብ ከቢድ ፈተና እያ ዘላ ኩናት ድማ ብደረጃ ናይ ቁጠባ ጥራይ ኣናላይዝ ገብረሉ ካልእ ሕቶ ኣለዎ እንታይ ይብል ወር ኢኮኖሚ ኤርትራ ኣብ ናይ ኩናት ቁጠባ እያ ዘላ እዩ ፈተና ናታ ካብ ቀደም ከም ስለ ዝነበረ ንኩናት ኢላ ፍሉይ ሞቢላይዜሽን ክገብር ኣይኮነትን ኢሉ ኩሉ እቲ ዘለዋ ሽግራት ንኩናት ከመይ ጌርካ ትምክቶ ኣክቡ ኣብ መኸተ እያ ዘላ ኢትዮጵያ ግን ኣብ ከምኡ የላን ኢሉ ኣብ ኩናት ንኽትነብር ዘድልየካ ኣካይዳ ኩሉ ገንዘብካ ናብ ኩናት ይክኸውን ስለዚ እቲ ህዝቢ ተፀሚሙ ክነብር ክኽእል ኣሎ ተፀሚምካ ምንባርካ ኣብ ኢትዮጵያ ይፍለጥን እዩ ስለዚ ብጠጠው ክበልዕዎ ክእሉ እዮም ጠጠው ህዝቢ ጥሜቱ ንኸይክል ድማ እቲ ውግእ ኣብቲ ዓዲ ዝካየድ ዘሎ ድማ መሊሱ ክብእስ እዩ ስለዚ እቲ መንእሰይ ቁጠባ ምስ ሞተ ኣብ ፋኖ ይክውሕስ ኣብ ሸነ ይክውሕስ ኣብ ህወሓት ይክውሕስ ተቃሊሱ ነቲ ኩነታት ክቕይሮ እዩ ስለዚ ምስ ኤርትራ ዝግበር ኩናት ጥራይ ኣይኮነ ክውስኖ ኣብ ውሽጢ ዓዲ ብሰንኪ እቲ ክፍጠር ዝኽእል ሃጓፍ ከቢድ ኩናት ተፈፂሙ ንኣቢ ምእላይ ጥራይ ኣይኮነስ ኩናት ሓድሕድ ጀሚሩ ነታ ዝገደደ ህልቂት ንኸይፍፀም እዩ ዝነግር እዚ ብሓቂ ኣገራሚ ኩነታት ከም ዝኾነ እዩ ዝገልፅ